እቲ እዋን ድሮ ልደት ምሸት እዩ። ኣብ ውሽጢ እቲ ደንበ ንመዓልቲ ልደት ንሕርዲ ዝተዳለወ ጎባይን ማጆር ዝተባህለ ደልዳላ በዓል ፋረ ፈረስን ጎኒ ንጎኒ ጎቦ ኮይኖም ፍሉይ ወግዒ ሒዞም ኣብ ዝነበሩሉ ህሞት እዩ። ሻብካ ደኣ ደቂስካ ማጆር? ኣይ፣ ተታኺሰ እምበሪ ዘይደቀስኩ፣ ይሰምዕ ኣለኹ ጎባይ። ኢሉ ብሓውሲ ሃተፍተፍ ድሕሪ ምምላስ፣ መሊሱ ካብ ዘለዎ ከም ቅንዕ ኢሉ ክሳዱ ናብ ጎባይ ገጹ ድሕሪ ምዕጻፍ፣ እንደገና፣ በጃኻ ኢለካ ንምሸት እውን ድቃስ ዝወስደኒ ይመስለንን እዩ። ግን ከኣ መምጽእ ነገር ባዕለየ። ነዚ ጎይታይ ብርብዒት ሰፊሩ ዝሃበኒ ጥረምረ እየ ዝብለካ። መቂሩኒ ተተማሪዕሲ ክቑሕሞ ኣምሲልካስ እናሃልካ ሕጂ እዛ ከብደይ ከም ከበሮ ተዋጣጢራ ኣነሳ ምትንፋስ ስኢነ። ቁሩብ እኳ ብድሕሪታ ትንፍስ ቢለ ከይድቅስ ከኣ ንዓኻ ተሰኪፈ ጎባይ። ጎባይ ኣፉ እንዳጎምጸጸ ዶ ትብል ፊደል ጥራሕ ኣድመጸ። ይገርመካ እዩ። ዓመይ መቸም ከም ትፈልጦ ዋላ ዋላ እዩ ተሸኪመ ዝደክም፣ በሊዐ እውን ዝጸግብ ዘይመስሎ። ብፍላይ እዚ ሎም ዝሃበኒ ጥረ ዓተር እንዳ ጣሕኒት ኣሕሊፍዎ ተዝነብርሲ ብውሑዱ 10 ሽሮ ጻሕሊ ምተጻረየሉ ነይሩ። ትም በል በጃኻ። እንታይ ኣምጽኦ ክንድዚ ዶሮን ዶሮን? ጎባይ ብናይ ማጆር ታህዲድ ዓቕሉ ጸንቀቐ። እስከ በል ሕጅስ ኣብዛ ናይ መወዳእታ ዕምረይ እኳ ሓቂ ሓቁ እናጓዓኻ ተፋነኻኒ እንታይ ትኸውን? ብልቢ እየ ዝብለካ፣ ካብዛ ናይ ሕጂ ሓሶትካስ ብዓሰርተ ኢድ ታሰኪፋትኒ ዝበልካያ ፈስኻ ምሓሸትኒ። ብጀካ እዚ ጽባሕ ንሞት ሓጺኑ ዘሎ ዶ ካልእ ዓሚ ኣለካ ኮይኑ? የግዳስ ሃተፍተፍ ክብል ባህሪረ ከይፍርሰልካስ፣ ነዚ ብጸሃይን ወረቓቕትን ተሰጊዱ ፍርናሽ ድኻታት መሲሉ ዘሎ ከብድኻ ካብ ከባቢ ቅርንተይ ብኣግኡ ተለዓልካዮ እዩ ዝሓይሽ። ኩረኛ። ኣይ፣ ኣይ፣ ኣቖጢዐካ ዶ? ሓቅኻ። ኣይግብርን ጎባይ ሓወይ፣ ይቕሬታ። ግን ከኣ ኣፈይ ዘዝሃበኒ ዘህተፍትፍ ዘለኹ ፈትየ ምሰልካ። ካባይሲ ያኢ ሎሚ ዶ ደሓር ህበኒ እንዳበልኩ ድቃስ ካብ ምስኣን፣ ከም ዝሃበኒ ኣሚነ ምድቃስ ዶ ኾን ይሕሸኒ ብምባል እየ። እምበር እቲ ሓሶትሲ ብዓብዩ ንገዛእ ርእሰይ ጎባይ። በዓል ፋረ ንጎባይ ብሓውሲ ኩራ ኣብ ኣእዳዉ ተተርኢሱ ገጹ ንድሕሪት ክመልስ ምስ ተዓዘበ፣ ኣነ ዝብለካ ጎባይ፣ ስለምንታይ እዮም ከ ደኣ ጽባሕ መዓልቲ ንኽትመውት ዝፈረዱኻ? ብምባል መተዓረቒ ዝኸውን ሓሳብ ኣንቀለ። ድሕሪዚ ጎባይ ብሓውሲ ምዕሩምራም፣ በጃኻ ኢለካ ጽባሕ ካብተን ዓመታዊ በዓላት እንዳበሉ ዘኽብርወን ሃይማኖታውያን በዓላት ልደት ዝበሃል ዓቢ በዓል ኣለዎም ክብል ብዘለዎ ኮይኑ መለሰ። እንታይ ማለት እዩ ዓመታዊ በዓል ኢልካኸ? ቀጸለ ማጆር። ዓመታዊ በዓል ደኣ ደቂ ሰባት ኣብ ደርሁ፣ ከብትን ጠለበጊዕን በብዓቕሞም ዝዘምትሉ ዘርእና ናይ ምጥፋእ ወፍሪ እዩ። ድሕሪዚ በብመገዶም ኣብ ዓሚቕ ናይ ሓዘን ባሕሪ ሓሳብ ተዋሕጡ። ከም እንደገና ማጆር፣ "ንምዃኑ ዘበተኪ ኢኻ ዶ?" ብምባል ጸጥ ኢሉ ንዝጸንሐ ድባብ ንዳግማይ ወግዒ ከፈቶ። ኣንታ፣ ኣንታ ክትክእ፣ ደቂ ሰባት ዝበሃሉ እከይ ፍጥረት ከለዉስ እምበኣር ዘርኢ ምትካእ ተረካቢ እዩ። ቅድሚ 40 ዓመት ልክዕ ከምዚ ሎሚ እዩ። ተወሊደ ኣብ ዝዓበኹሉ ደምበ፣ ገና ጎበዝኩ ጎበዝኩ ዝብለሉ ዝነበርኩ ናይ ዝራብዕ ዕድመይ፣ ኣውደ ዓመት ኢሎም ዝጸመቕዎ ሓተላ ግለት ልሕፍ ይውዕለልካ። ሽዑ ዝከረኒ ሓተላ መጀመርያ እዩ ነይሩ። በቃ እታ ሻዕ ምሸት ኣየሕደረኒ እኳ። ሕጂ ኮይኑ እንካ ተራእየኒ። ኢደይን እግረይን ኣሲሩ ኩሉ ዓይነት ሕብርታት ስጋዕ ዝረኣየኒ ብመጉድኡ ቡን እየ ዝብለካ። ኣላታን የብላን ብዘለዎ ሓይሉ ፍረ ነብሰይ ቀጥቂጡ ኣምኪኑኒ። ማጆር ብምስክሕካሕ የእጋሩ እንዳጨበጠ፣ "ሓወይ፣ ሓወይ፣ ሓወይ፣ ኣታ ተኽርኽቡ፣ ኣብ ምንታይ እዮም ደኣ ውዒልካ ወደይ እዚ ኩሉ?" ብምባል ኣግራሞቱ ገለጸ። ኣታ ኣብ ምንታይ ክውዕል ወሪድኒ? እታ ሓተላ ግለት ኣብ ርእሰይ ግዲ ደይብንስ፣ ናይ ነገር ንእስነት ትቐትሪ ናብ ሓንቲ ርሒ ስር ክብል ርእዩኒ ነይሩ። ሰብ፣ ኣየ ሰብ፣ ወኻርያ ሰብ ምእማን ኣብ መቓብሩ ደው ኢልካ ጥራሕ እዩ ክትብል ሓቃ። ኣማን ብኣማን እዝጊ ዘረባ። ወይ ተኣምራት! ብተምሳሉ ሰሪሕዎም ከብቅዕሲ፣ ካን ፈሪሃ እግዚኣብሔር ዝበሃል ድዩ ዘይፈጠረሎም ኮይኑ ክንድዚ ጭካነ? ደሓር ከ ደኣ? ጎባይ ኣብ ናይ ተስፋ ምቑራጽ ስምዒት ተዋሒጡ፣ ደሓር ደኣ እንታይ ህይወት ኣለዎ ኢልካዮ ኢኻ? ዳርጋ ብደውካ ዝሞትካ እዩ። ኣንስተይ ክኾና ዝግበአን ዝነበራ ርሕታት ዓዕ ኢለን ክደሃያ እንዳሰማዕኩ፣ ሙሉእ ህይወተይ ከም ዘይንዓይ ኣጽቂጠ ስለ ዘሕለፍኩዎስ፣ ዘርኢ ክትክእ ኣይበቓዕኹን። ከም ኩሉ ፍጡር ንኹሉ ብማዕረ ዝተዓደለት ብዙሑ ተባዝሑ ትብል ምርቓ ፈጣሪ ኣባይ በጺሑ ብኻልእ መልክዕ እዩ ክፍጸም። ጽባሕ ወጋሕታ ብኣረሜናዊ ኣገባብ ህይወተይ ምስ ኣሕለፉኒ፣ ጉዚ ብዝብልዎ ስርዓት ኣብ 12 ኣባዚሖም ሻማ ሻማ ክብሉኒ ክውዕሉ እዮም። ዕጫይ ንሱ እዩ በዓል ፋረ። ክብል መለሰ። ኣይ፣ እንታይ ትብል ወደይ? እዋይ ክሓስሙ። ካን ናትካ ገሪሙኒ ዘሎ ግን ጎባይ ሓወይ፣ ነዚ ኩሉ ደራዕ ኣሜን ኢልካ ክትቅበሎስ ከመይ ኢሉ እዩ ነብስኻ ገይሩልካ? ዋላ ዋላ እኮ እዩ እዚ ኩሉ ደራዕ ዘለካ ዘይትመስል። ይሐው። ጎባይ፣ ተዘይተቐበልክዎ ከ እንታይ ኣማራጺ ኣለኒ ኢልካዮ ኢኻ? ኣይትተዓደሎ፣ ተተዓዲልካዮ ግን ከኣሎ። ፈቲኽን ዶ ንግስቲ ምርቓ እዩ ነገሩ። ኢሉ ድሕሪ ምምሳል፣ መንግስተ ሰማይ የዋርሶ እኮይ፣ ሓደ ፍጡር ኣብዛ መራር ዓለም ክነብር ከሎ፣ ንዝወርድዎ መከራታት ብዝተኻእሎ ዘበለ ኩሉ ኣበርቲዑ ክቃለሶም ኣለዎ። ኣበርቲዑ ተቓሊሱ ዘይኮነሉ ተኾይኑ እውን፣ ብዝተኻእሎ ከደናጉዮ ክጽዕር ይግብኦ። እዚ ኩሉ ምግባርን ምክልኻሉን ፈጺምካ ዘይከኣል ተኾይንዎ ግን፣ ስጋብታ ናይ መወዳእታ ፍጻሜ ህይወቱ ንዘለዎ ግዜ ብፍጹም ሓጎስ እዩ ከሕልፎ ዘለዎ ዝብል ኣብ ደንበና ጠቂዕዎ ዝነበረ ጽሑፍ ስጋብ ሎሚ ዝረኣየኒ። ክብል ስምዒታቱ ብዝርዝር ተንተነ። በዓል ፋረ እውን ንዝተተንተነሉ ናይ ኣኮ ጎባይ ፍልስፍና ዝተረድኦ ንምምሳል፣ እምበኣር ከኣ ምሁር ኣኮ እውን ነይሩ እኳ እዩ። ክብል መቐጸሊ ዕላል ዝኾኖ ሕቶኡ ኣቕረበ። ዘርእና መን ንመን እንታይ ብጽሑ ደኣ ኣፍካ መሊእኻ ዘይዝረብ ኮይኑ እምበሪ፣ ምሁር ተበሉኻኸ ሊቀ ሊቃውንቲ ዝኾነ እኮ እምበሪ ነይሩኒ። ማለት? ማለተይ ደኣ ኣደይ ኣኮኹም ትብለና ነይራ እምበሪ፣ ሳዕሪ ብላዕ ምስ ወጸናስ ዝረኸበና ኩሉ እዩ ኣኮኹም እኮ እዩ ኣቦኹም ዝብለና ዝነበረ። ናቱ ዲኻ? ንሱስ ኣይንሕሾ ኣይንሓምቆ ኩልና ዘሎ እዩ። ደሓር ከኣ ብንቡር ከምዚ ኢልካ ክተስተማስልሲ እንቋዕ በቕሊ ሰምዓትካ። እንታይ ኣለዎ እዩ እሞ በቕሊ ተሰምዐት? ማጆር ኣብ ከባቢ ኣዒንቱ ፈሲሱ ንዝነበረ ፋርኡ ነስ ኣቢሉ ናብ ክሳዱ ገጹ ድሕሪ ምምላስ፣ ናይ ልብኻ ዲኻ ጎባይ? ንስኻ እኮ ካልእ ይትረፍ ዜሩ ዜሩ ኣቦኻ ብዕራይ ምዃኑ ፍሉጥ እዩ። ንሳ ግን መንነት ኣቦኣስ ይትረፍ ብዓብዩ ፈረስ ድዩ ኣድጊ ኣቦኣ ገና ዘይተመለሰላ ጽንግሊል ሰሪሕዋ ዘሎ ሕቶ ኣለዋ እያ። ወይለይ ወይለይ፣ ኣንታ ሓቅኻ እባ። ከመይ ደኣ? ፈትያ ድዩ መሲሉካ ምስ ፈቐዶ ሽማምንትን ጭቃ ዓድን ኮለል ክትብል ተዋሪዳ ዘላ? ናይ ኣቦይ ኣፍልጡኒ ዘይተወደአ ፋይል ስለ ዘለዋ እኮ እያ። ንዘይሰልጣ ክተቀባጥር ፈቐዶ ሽምግልናን ኣኼባታትን ሓሓዚላቶም ኮለል ክትብል ትውዕል ዘላ ምስክነይቲ። ምስትምሳል ገዲፍካ ግዳ ወግዕኻ ቀጽለልና ሕጂ ጎባይ። ክብል ኣብ ስምዒት ተዋሒጡ መለሰ። እወ፣ እወ፣ ሓቅኻ። ኣበይ እየ ኸ በጺሐ ነይረ? ኣብ ኣኮኻ ኢኻ በጺሕኻ ነይርካ። እቲ ምሁር ዝበልካዮ ኣኮኻ። በለ ማጆር ብዘይነበሮ ናይ ምዝካር ክእለቱ ንመጀመርታ እዋን እንዳተሓበነ። እወ፣ ኣኮ ነይሩኒ። መንጉዱ ነቕ ነቕ እንዳበለ ክስጉም ከሎ፣ ኣብ እንግድዑ ወዲ ሰብ ዝሓዘለ ዝመስል፣ ዕልዕሊቱ ከም ዝተሰጥሐ ኮቦርታ መሬት እንዳጓሰሰ ዝኸይድ ጎበዝ ኣርሓ ዓዲ እዩ ነይሩ። ንግሆ ተንሲኡ ክልተ ጒላ ተዘየፍሪሱ፣ ሳዕሪ ዝበሃል ዘይለክፍ ትዕቢተኛ እዩ ነይሩ። ማጆር ዕላል ጥዒምዎ ኣንፈቱ ምሉእ ብምሉእ ናብ ጎባይ ገበረ እሞ፣ ነይሩ ነይሩ ጥራይ እኮ ኮይኑ ዘረባኻ ጎባይ። እሞ ንምሸቱ ደኣ ኣበይ በለ? ንምሸቱ ደኣ ቀባሪ ዘይብሉ ከም ከብቱ ኣብ ስደት ጠፊኡ። ኣበይ ዓዲ ደኣ ተሰዲዱ ነይሩ? ኣብዚ ዓዲ ኣሜሪካ ዝብልዋ ድያ? ጎባይ ሕቶኡ ቅጭ ኣምጺሉ ብዓይኒ ንዕቐት ክዕዘቦ ድሕሪ ምጽናሕ፣ ኣንታ በዓል ፋረ፣ እንዳስተውዓልካ እስከ ሕተት። ትም ኢልካ ተትኮንስ ካልኣይ ዘይኣኽለኒ። ሊቂ ነይሩ ዶ ኣይበልኩኻን? ንዓና ደኣ ዓዲ ኣሜሪካ ዝገደደት ዘይኮይኑ እንታይ መለሳ ኣለዎ? ኣኮይ ንስደት ናይ ምውጻእ ዓቢ ሕልሚ ስለ ዝነበሮ እኮ እዩ ብመደብ ነብሱ ዝኣልን ዝከናኸንን ነይሩ። መወዳእትኡ ኸኣ ከምቲ ሓሳቡ ኣብቲ ውድድር ተመሪጹ። ድሕሪኡ ናይ ወጻኢ ሸርፊ ክተምጹ ተባሂሎም ምስ ካልኦት ብጾቱ ንጃፓን ትበሃል ዓዲ ንሕርዲ ይብገሱልካ። ሕራይ። ዳሕራይ ብመርከብ ተጓዒዞም ናብ ኣስያ ትበሃል ኣህጉር ይሰግሩልካ እሞ፣ ካብታ መርከብ ኣውሪዶም ናብ በጣሓት እንዳኸብከቡ ክሰቕልዎም ይጅምሩ። መርከብ፣ በጣሕ፣ ኣህጉር፣ ኤስያ። ኦይ፣ ካበይ ካበይ እዩ ዝኣራርዮ ዘሎ እዚ ቃላት ሎሚ ምሸት? ዋላ እኳ ሰሚዐየን ኣይፈልጥን እዚኣተንስ። ማጆር ንበይኑ ምዕሩምራም ጀመረ እሞ፣ ጎባይ ዕላሉ መንጉዩ። ኣንታ እምበር ዶ ትሰምዕ ኣለኻ? እንታይ ኢኻ ንበይንኻ ተዕረምርም? ኣለኹ፣ ኣለኹ፣ ይሰምዓካ ኣለኹ ጎባይ፣ ቀጽል ደኣ። ደሓር፣ እታ ኣኮይ ሕልሙ ጋህዲ ዝገብረላ ሰዓት ኣኺላ። ትንፋስ ከይመለሰ ከምታ መደቡ ብሓውሲ ፊንጥራዕ ነፊጹ ናብቲ ጫካ ኣትዩ ይስወረልካ። ካብኡ ባዕሉ ነጻነቱ ኣዊጁ፣ ንበይኑ በረኻ በረኻ እንዳገበረ ከምታ ሓሳቡ ኣብ ህንዲ ትርከብ ኒው ደልሂ ትበሃል ከተማ ይበጽሓልካ እሞ፣ ኣብቶም ሂንዱዝም ዝበሃል ሃይማኖት ዝኽተሉ ፈለስቲ ኣትዩ ኢዱ ይህበልካ። ካብ ሰብ ሃዲምካስ ናብ ሰብ? እዚ ደኣ እንታይ መለሳ ኣለዎ ጎባይ? መለሳ ከሎ ጥጥቖ እንዳሃሉ? ኣንታ ምስ መን እየ ዘዕልል ዘለኹ ሎሚ ምሸት? ጎባይ እውን ብግድኡ ተባሳጭዩ ንበይኑ ከዕረምሩም ጀመረ። እንታይ ኢልካ? ኣይ፣ ደሓን ደሓን ምስ ነብሰይ። ትም ኢልካ እንዶ ግዳ ስምዓና ከይወስዱና ከለዉ ክንውድኣልካ። ለካ እዚ ኩሉ ብልሓቱ ኢሎምኻ ንሕና ዘይንፈልጥ ኣብ ዓዲ ህንዲ ከም መላእኽቲ ኢና ንኸብር። ኣነ ዝበለ ምሩጽ መግብታት እንዳሃቡ፣ መላእ ኣካላቱ ጠስሚ ለኽዮምን ካባ ከዲኖምን ከይኣኽሎም፣ ዝኾነ ሓላፍ መገዲ ኣብ ዝረኣዩ ዝሰግደሉ ንጉስ ይኾነልካ። ማጆር ርእሱ የማነ ጸጋም እንዳነቕነቐ፣ ኣንታ ሓቅኻ እንዲኻ ደኣ። እዚ ደኣ ሊቅ እኳ ክውዕሎ። ካን ካብ ዝሑል ካራ ዘሊልካ ናብ ንግስና ኮፍ። ኣቤት ብልሒ! ብሓቂ ሊቀ ሊቃውንቲ። ሕራይ፣ ደሓር ከ ደኣ? ብምባል ሕቶኡን ኣድናቖቱን ሓዋዊሱ ኣቕረበ። ደሓር ደኣ ምስዚ ኩሉ ክንክንን ግርማ ሞገስን ብዝተኸበቦ ሰላማዊ ህይወት እንዳሕለፈ፣ ኣሪጉ መይቱ። ሕጂ እውን ማጆር ዓቕሊ ስኢኑ ኣብ መንጎ ክለፎ። ኣታ ምንታይ ዕድሉ ክኣርግ? ኣሪግካ ምሟት ደኣ ንዓኻትኩም እዩ እምበሪ፣ ንዓና እኮ ኣይምልከተናን እዩ ማጆር። ትም ኢልካ እንዶ ግዳ ስማዕ። ሕራይ፣ ሕራይ፣ ቀጽል ደኣ ጎባይ ሓወይ። ይሰምዓካ ኣለኹ። ውዒልካ ዶ? ኣኮይ ናይ ጒላ ምፍርካሽ ወልፊ ነይርዎ ዶ ኣይበልኩኻን ዓንተቦ? ኣብ ዓዲ ህንዲ ማሕረስ ይኹን መዓስ ክሓርዱኒ ዝብል ጭንቀት ዘይብሉ ሰላማዊ ህይወቱ ንኣስታት ሽዱሽተ ኣዋርሕ ምስ ተቐመጠልካ፣ ምንቅስቓስ ዝለመደ ኣካላቱ ዝገደደ ብስብሒ ይመልኣልካ እሞ፣ ሱር የቕርንቱ ከሳሕዮ ይጅምር። ገለ ተውሳስ መሳሊ ዶ ደኣ ወጺኡ ወደይ? ዋላስ ኣለርጂ እዩ? ጎባይ ናይ ቀቢጸ ተስፋ ኡፍ ኢሉ ገበታ ድሕሪ ምትንፋስ ወግዑ ቀጸለ። ኣንታ በዓል ፋረ፣ ጽባሕ እኮ የለኹን። ሕጂ ትም ኢልካ ተወዳእኻኒ እንታይ ትኸውን? ናይ ጒላ ምፍርካሽ ወልፊ ነይርዎ ዶ ኣይበልኩኻን ዓንተቦ? ክንደይ ግዜ እየ ክነግረካ? ካን ጸሚምካ ዲኻ ሎምስ? እወ፣ እወ ኢልካኒ። ትዕላልካ እኮ እዩ መሲጡኒ። ደሓር ከኣ ብኻልእ ኣይትርኣዮ። ተዘየድሚጸስ ስለ ዘታኽሰኒ እየ። ደሓር የቕርንተይ ኣሳሒኒ እሞ ገለ 45 ጊላ ተረኸብኩስ ፈርኪሸ ክመጽእ ኢሉ ካብቶም ፈለስቲ ሞሊቑ ንበይኑ ጫካ ይኣትወልካ። ሕራይ ግርም። ጎባይ ብናይ ሓዘን ስምዒት ርእሱ ውዲቑ። ኣንታ እንታይ ግርሙ? ዕዳጋ ከም ዝጸናሓካ እምበር ኣዴኻ ከም ዝለኣኸትካ ኣይኮነን ማጆር። ሰኣነ ዓቕሉ እምበር ብገዛእ ኢዱ ግርምኡ ተቐንጢጡልካ። እዳ ጮማ ዝኾነ ጒላ ስኢኑ እምበኣር ተሃኑ ከየውፀ ተመሊሱ። ኣንታ ሓበሻ ዝበሃሉ ሕማም ጮማ ዘለዎም ፍጥረት ከለዉስ እምበኣር ጮማ ጒላ ተረካቢ እዩ። ኣይሓዝኩኻን ጎባይ። እቲ ቀደም እዋን ዘመን በዓል ኣኮይስ እየ ዝብለካ። በዓል ዓምና ደርግ ብዝብል ሽም ዝፍለጥ መንግስቲ እዩ ነይርዎም። ዶ ይኸውን? መን ነጊሩና ኢልካ ኢኻ? ሕራይ። እታ መዓልቲ ሰንበት እያ ነይራ። ሰራሕተኛታት ኤምባሲ ተባሂሎም ንህንዲ ተላኢኾም ዝነበሩ ኣባላት እዮም። ወዮ ንሳቶም ከኣ ኣብ ዓዶም በረኻ ናይ ምሻን ወልፊ ስለ ዝነበሮም፣ ወልፎም ክሰዱ ኢሎም ብሓባር ናብቲ ጫካ ምስ ከዱልካ፣ ምስ ኣኮይ ጎፍ ንጎፍ ይራኸቡ እሞ፣ ነታ ዕድል ተጠቒሞም፣ ዓራቒ ዘይብሉ፣ ኣብኣ ሓሪዶምን ጎዝዮምን ተማቒሎሞ። ዋይ ሓወይ! ማጆር ብዝሰምዖ ኣስካሕኪሑ ነብሱ ክተኣሳሰር ምስ ተፈለጦ፣ መላእ ኣካላቱ ብሓውሲ ቫይብሬት ኣንቀጥቂጡ ናብ ንቡር ድሕሪ ምምላስ ዘረብኡ ቀጸለ። ወይ ጉድ! ጸገም እዩ ጎባይ ሓወይ። ምዃኑ እኳ ሕስብ ተበልካዮስ፣ ሓበሻ ከም ጨው ኣብ ፈቐድኡ ስለ ዝተበተነስ፣ ኣምሊጥካ እውን ክተምልጦ ኣይትኽእልን ኢኻ። እንዳበለ ብዓቕሙ ክፈላሰፍ ጀመረ። ናይ ቤተ ክርስቲያን መዝሙር ቅዳሴ ብርሕቀት ከድህ ጀመረ። ጎባይ እውን ናይ ቅባጸት ንበይኑ ብምስትምሳል ከተፍትፍ ጀመረ። ትም ኢልካ እዩ ተካል ዘመን። ኣነ እውን ሕጂ ደኣ ህያው ትርእየኒ ኣለኻ እምበሪ፣ ጽባሕ ቀትርስ ድሎት እየ። ካራታት ክሰሓል ዶ ይስምዓካ የለን እዩ። ጽባሕ ንዓይ ታሪኽ ይኹን መቓብር ዘይብለይ ንምግባር ዝዓለመ እዩ። ገዛይ ደምበ፣ መቓብረይ ከኣ ከብዲ እዞም ኣረሜናት እዩ። ምስ ቀበሩኒ እውን ከብዱ ቀሊዑ ዝጥብጥብ ተዘይኮይኑ፣ ዋላ ንጽድቂ ክኾኖም፣ እዚ መቓብር ጎባይ እዩ ዝብል ጽሑፍ ኣብ ከብዱ ዝውቀጠለይ ሓደ ተርባብ እኳ ኣይረክብን እየ በዓል ፋረ። እወ፣ ደቂ ሰባት ባዕሎም ብዝቐየርዎ ሕጊ ዓለምና ብናይ ተፈጥሮ ኣድልዎ ካብ ዝሳቐዩ ፍጡራት ሓደ እየ። ነብሰ ምክልኻል እኳ ከይገብር፣ ኣቦታተይ ቀደም ጭማራ፣ ሰይፊ፣ ዋልታን ኣጻፍርን ክዕደል ከሎ ደንጉዮም ስለ ዝመጹስ፣ እንሃልካ ሕጂ ነንሕድሕድና መዋግኢ ተዘይኮይኑ፣ ካብ ሓደ መዓንጣ ዘይቆጸረ ጓሳ እኳ ክከላኸለልና ዘይክእል ቀርኒ ዝበሃል ኣኽሊል ጥራሕ እዮም ደፊኦም። ጽባሕ ዓመታዊ በዓሎም ኢልካኒ ኔርካ። ክብል ኣብ መንጎ ሓሳብ ኣቕረበ ማጆር። እወ፣ ኣውደ ዓመት ኢሎም እውን ይሰምይዎ እዮም። እሞ ምናልባት እዚ ኣውደ ዓመቶምሲ ገለ ምስ ናታትኩም ታሪኽ ዘራኽብ ነገር ዶ ደኣ ኣለዎ ኮይኑ ወደይ? ጎባይ እውን ናይ ማጆር ሕቶ ምምላስ ገዲፉ፣ ናብቲ ደጎል ናይቲ ደምበ እንዳጠመተ ብሓሳብ ተዋሒጡን ንድሕሪት ተመሊሱን ክሓስብ ድሕሪ ምጽናሕ፣ ብኸምዚ ዝስዕብ ኣገባብ ትንታነ ወግዑ ጀመረ። ስማዕ ግዳ ለብ ዘበን 220 ዓመታት ዘቑጸረ ታሪኽ ወለደይ ከዕልለካ። ሕራይ ግርም። ማጆር እውን መንከሱ ኣብ ሸኾና የእዳዉ ኣተርኢሱ ምክትታሉ ቀጸለ። ኣብቲ ሽዑ ዘመን ዝነበረ ወላዲና ምስ ሰበይቱን ደቁን ደቂሶምሉ ብዝነበሩ ከውታ ለይቲ፣ ወርሒ ብንፉዕ ሓረስታይ ዝተጸርገ ዓውዲ ብዝመስል ኣራንሻዊ ሕብሪ ተኸቢባ፣ ከም ዝተናኸሰ ክቦ ገሃጽሃጽ ኢላን ገሪማን ተወቂባን ኣብ ዝነበረትሉ ለይቲ እዩ። ንፋስ ደው ኢሉ፣ ኣግራብ ከም ናይ ግብጺ ሓወልቲ ደሪቖም ብምንባሮም፣ ጸጥ ዝበለ ድባብ ኣንጸላልይዎ ኣብ ዝነበረ ህሞት፣ ኣባሓጎና ቀትሪ ዝበልዖ ሳዕሪ እንዳኳማስዐ፣ የዒንቱ ናብተን ከዋኽብቲ ብምትካል፣ ብዛዕባ ስነ ፍጥረት ኣብ ዝመራመረሉ ዝነበረ ግዜ፣ በቲ ኣፍ ደገ ሓደ ብብዙሕ ጉዕዞ ዝተዳኸመ ዝመስል ይሁዳዊ ሰብኣይ ኣድጉ እንዳጎተተን ደርገፍገፍ እንዳበለን ነቲ ደጎል ኣልዒሉ ናብቲ ደንበ ክኣቱ ተዓዘበ። ኣብቲ ዝባን ኣድጉ እውን ሓንቲ ጀለብያ ዝተጎልበበት ብጽሕቲ ወርሒ ነፍሰ ጾር ኮፍ ኢላ ነበረት። ድሕሪ እዚ እቲ ኣይሁድ ተብተብ እንዳበለ ተቓላጢፉ ካብቲ ሓሰር ቆንጢሩ መጎዝጎዚ ሰራሓላ እሞ ደጊፉ ካብቲ ኣድጊ ብምውራድ ብሕቖኣ ከም ትዓርፍ ገበረ። ድሕሪ ብዙሕ ፈንጠርጠርን ኣውያትን ብመንጎ የእጋር እታ ጎርዞ ከም ጸሓይ ዘንጸባርቕ ምስሊ ተቐልቀለ እሞ ብኡ ንብኡ እውን ናይ ሕፃን ብኽያት ኣቃልሐ። ብኽያቱ ንቁሩብ ደቓይቕ ኣቋሪጹ ድሕሪ ምጽናሕ ናይቲ ለይቲ ቁሪ ምጽዋር ሰኣኖ እሞ ከም እንደገና ዝያዳ እንዳወጨጨ ዕረፍቲ ዘይብሉ ብኽያት ጀመረ። እታ ወላዲት እኹል ክዳን ስለ ዘይነበራ እኹል ሙቐት ሂባ ወዳ ከተማሙቕ ከም ዝተሸገረት ዘስተባህለ ኣባሓጎይ ንሰበይቱ ነቶም ምራኹት ደቁን ጤለ በጊዕን ነቕኒቑ ናብቲ ሕፃን ቀረበ እሞ ኣድጊ ከይተረፈት ኩሎም ብሓባር ከቢቦም ምዉቕ ትንፋሶም ብምውጻእ ከም ጋቢ ኣማሚቖም እቲ ሕፃን ብሰላም ከም ዝድቅስ ገበርዎ። ለካ እቲ ህፃን እቲ እዚ ጽባሕ ልደቱ ዝኸብረሉ ኢየሱስ እዩ ነይሩ። እሞ ኸደኣ ስድራና ኣብታ ህሞት እቲኣ ንዝወዓልዎ ሰናይ ተግባርሲ ንዓሌትና ብጅምላ ብምጭፍጫፍን ኣሕሊፍካ ብምውህሃብን ዶ ክንክፈሎም ተገባኣና መስለካ? እዝስ ምስ ምንታይ ጽብጸብ በዓል ፋረ? እስኪ ንማዕተብካ ፍረድ። ለካ ኣብዚ ህሞት እዚ ማጆር ድሮ ድቃስ ወሲድዎስ ምሕርናኽ ከይተረፈ እዩ ጀሚሩ ነይሩ። ግን ኩሉ ንሱ እዩ ነይሩ። ምኽንያቱ ይሰምዕ እንተዝነብር እውን ነዚ ሕቶ እዚ ክምልስ ዝኽእል ልቦና ኣይነበሮን።